ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ከምቲ ኣብ ዝሓለፈ ውድድራትና ክንከታተሎ ዝቐነና፣ ውድድር ኣብ መንጎ ድምፃውያን እዩ ቀኒና። ካብዚኦም ተወዳደርቲ ኣርባዕተ ብዝለዓለ ነጥቢ ሒዞም ሓሊፎም፣ ንሎማዓንቲ ኸኣ ምስኦም ውድድር ክነካይድ ኢና። ብመጀመርታ ግን እቶም ኣርባዕተ ብዘምጽዎ ደረጃን ብዘምጽዎ ነጥብን ከላልየኩም እየ። ራብዓይ ኮይና ዝወጸት ሳሌም ጎይትኦም ብ8 ነጥቢ፣ ሳልሳይ ኮይኑ ዝወጸ ተመስገን ሚካኤል ብ9 ነጥቢ፣ ካልኣይ ኮይኑ ዝወጸ ኻልድ ዑስማን ብ10 ነጥቢ፣ ቀዳማይ ኮይኑ ቀሪቡ ዘሎ ኸኣ ኦርዮን ሳልሕ ብ14 ነጥቢ እዩ። እንኳዕ ደሓን መጻኹም። ከመይ ኣሎ ሓጎስ? ከመይ ይስምዓኩም ኣሎ? ጽቡቕ ይስምዓና ኣሎ። ብዓቢኡ ድማ እቲ ንኽትኣምኖ ዘጸግም ታሪኽሲ ንፈልጦ ምህላውና፣ ከምዚ ኣጋጢሙ ድዩ ክሳብ ትብሎ እዩ ናይ ብሓቂ። ካብቲ ታሪኽሲ ኣብ ዓለም ተገይሩ ኢልካ ክትዛረቦ ጽውጽዋይ ኮይኑ ዝስምዓካ እዩ። ግን ኣብ ባይታ ከም ዘሎ፣ ከም ዝተዋዕለ ምስ ረኣኻ ብሓቂ ካብቲ ዓወታት ወይ ናይ ገለ ዘይኮነስ እቲ ትፈልጦ ታሪኽ ብጣዕሚ ኩርዓት ይስምዓካ ብሓቂ። ሳሌም፣ ውድድር ቡያ ምስ ተሓጸኺ ክትወዳደሪ ክሳዕ ካልኣይ መድረኽ ክበጽሕ እየ ዝብል እምንቶ ወይ ራኢ ነይሩኪ ዶ? እወ፣ ኩሉ ግዜ ናብ ውድድር ክትመጽእ ከለኻ ክትዕወት ኢልካ እንዲኻ ትመጽእ። ፍሉይነት ካብ እዚ ናይዚ መድረኽ እዚ ናይዚ ውድድር ቡያ ግን እንዳተወዳደርካስ ትምሃር። እቲ ፍሉይነቱ እቲ ቀዳማይ ነገር። ካልኣይ ድማ ታሪኽና እዩ። ዋላ ኩሉ ክትፈልጦ ኣዝዩ ባሕሪ ዝኾነ ታሪኽ እዩ ዘለና። ብጭልፋ ወይ ብማንካ ኣፍልጦ ሃሊካ ብዛዕባኡ ክትነግር ከኣሲ ይከኣል እዩ ኢለ ሓስብ መስለኒ። እሞ ካብዘን ሕቶታትሲ ሓንቲ ደርፊ ክትሰርሒ ኢኺ ማለት እዩ። ናይ ግድን ማለት ሲ እንድዒ ንዕኡ ክገልጽ ዝኽእል ቃላት ከማን ኣሎ ድኢለስ ይጠራጠር ኣለኹ። ሕራይ ሳሌም፣ ካልኣይ መድረኽ ኢና በጺሕና ዘለና፣ ንኹላትና ማለት እዩ። ናብ ካልኣይ መድረኽ ኢና ሰጊርና ዘለና። ስለዚ ሳሌም ተወዳዳሪት፣ ቀዳማይ ሕቶ ናብኣ ከብሎ እየ። ሕቶ ቁጽሪ 1፣ ንምድካም ህዝባዊ ሰራዊት ምስባር ዕርድታቱን ዓሊሙ ከይተጀመረ ግን ዝበርዓነ ወይ ዝፈሸለ ወፍሪ ወይ ዘመቻ መን ተባሂሉ ይጽዋዕ? ወፍሪ ኣሉላ። ሙሉእ መልሲ ሳሌም። ሙሉእ መልሲ። ዘመቻ ኣሉላ ኢሉ እዩ ዝፍለጥ። እዚ ኸኣ ጸላኢ ነዚ ወፍሪ እዚ ኣብ ምድላው እንከሎ ህዝባዊ ሰራዊት ኣብ ደቡብ ኤርትራ መጥቃዕቲ ከፊቱ ከተማታት ክቆጻጸር ምስ ጀመረ እቲ ውጥን ከይወዓለ ወይ ከይተጀመረ ዝበርዓነ ውጥን ወይ ወፍሪ እዩ። ሕራይ ኦርዮን፣ ኦርዮን ሳልሕ። ኣለኹ። እንኳዕ ናብ ካልኣይ መድረኽ ኣብቅዓካ። Thank you። ሕጂ ቅድሚ ናብ ሕቶይ ምእታወይ ግን ተዓዘብትና ወላ ኣነ ኮሪዐ። ከም ድምፃዊ መጠን ኩሎም ነናቶም ፍርያት ኣምፂኦም ከብቅዑ ንስኻ ግን ሓቢእካልና። ሕጂ ናይ ስነ ጥበባዊ ወይ ናይቲ ድምፃዊ ፍርያትካ ተዕለና ኢኻ። ምስዚ ኩነታት ዝኸይድ ኢለ ዝሓስቦ ናይ ድምፃዊ ተስፋይ ፍሒራ ንእሽተይ ፓርት ክብል እደሊ እየ። ጽቡቕ። መንእሰይና ኢና ሓርበኛ መርሃይ ናበይ ናበለ እንታይ ገዲፉ እንታይ ከበለ ይዘከር ሎሚ እስከ ላዕለ ዝዛሬ ደም ዓስቢ ክመልስ ህያውነቱ ስጋ ክለብስ ኒሕካ ስርሓዮ መሬትካ ምለስ ኒሕካ ስርሓዮ እባ መሬትካ ምለስ በዓል መትከል እዩ ስዉ ሓውኻ ቀደም ሓሊፉ እዩ ሓዲጉ ንዓኻ ናይ ራህዋ ዝናሩ ተረከቦ ኢኻ። እንኳዕ ብሓተትኩኻ። Thank you። ከምኡ ግን ኣይግበርን እዩ። እዚኣ ነጥቢ ክትጎድል እያ። እዚ ኩሉ ክእለት ከለካ ዘይምቕማጥ ምውፅኡ ጥራይ። ሕራይ ኦርዮን፣ ዕላል ጥዑም እንድዩ፣ ግን ሳዕስዕ ሳዕስዕ ስራሕካ ኣይትረስዕ ኳይና ዓዲ። ናብ ሕቶና ክንከይድ ኢና። ሕቶ ቁጽሪ 1፣ ሕራይ ኦርዮን ኣስተብህል። ኣብ ዛዛሚ ኲናት ኣብ ኤርትራ ዝነበረ ካልኣይ ኣብዮታዊ ሰራዊት መግዛእቲ ኢትዮጵያ ብዝሑ ክንደይ ነይሩ? 130,000። ሙሉእ መልሲ፣ ሙሉእ መልሲ ኦርዮን። ኣብዚ ግዜ እዚ ልዕሊ 130,000 ዝኾነ ሰራዊት እዩ ነይርዎ። ስለዚ ካብዚ ቀጺልና ናብ ተመስገን መሪና። ተመስገን ሚካኤሉ። መሪና እዩ ኩሉ ሰብ ዝፈልጠካ። ደሓን ኩሉ ወላ ሓንቲ ጸገም የብሉ ምሽ? ጸገም የብሉ። ተመስገን፣ መሪና ብምንታይ ቋንቋ እያ ተደሪፋ? ብቋንቋ ብሌን እያ። ብሌን። እወ። ሰዓል ሓሚምካ ከም ዘለኻ እወ፣ ርድኣኒ። ተጸሊኣትኒ ኣላ ድረፋ ኣይትበልኒ። ብሓቂ? እወ፣ ማለሽ። ሓራይ ደሓን በቃ። ንዓይ ከድርፈካ ሓሲበ። ካልእ ካብ መሪና ቅልል ትብል ብዙሕ ንሰዓል ይቕሬታ። ትሕግዝ ኣላትካ? ካብዘን ሓደስቲ ቁሩብ ክፍትን። ሓራይ፣ ሓራይ፣ ጽቡቕ። ውሪኽ ስማርዶ፣ ውሪኾ ስማርዶ፣ እንትረቋሊለ ከውየው ስባርዶ። ውሪኽ ስማርዶ፣ ውሪኾ ስማርዶ፣ እንትረቋሊለ ከውየው ስባርዶ። ነብሪ ርዕምቦ በዳዳ ሓለፍ ገሪላ ቅልዓሰል ድረሪ። ደርቢ ርቑጠግኒ ውክረ ቀበሪ ዕሊት ንርሽኻሪ። ብኳን ዓስተር ድሻም ስዋን ስረሪ። ኩቒረ ስኻር የለኹሌ ቃዕረትሊ ሓደሪ። ልኸድ ሳቡር ደአዳም ድግን ልኺል ጀወል ደንጋ መንሽቶ ግን ከወጋ ብጥርግግ ይብርክስንጋ ኒትክ ምቑራቕ ጎዱግን። ይኣኽለኪ መስለን ራሄል። ኣኽለና። ሓራይ ተመስገን ሚካኤሉ፣ ናብ ሕቶና ክንሰግር ኢና። ሕቶ ቁጽሪ 1፣ ህዝባዊ ሰራዊት ሓፈሻዊ ውጥኑ ዛዚሙ ንዛዛሚ ኲናት ኣበይን መዓስን ጀሚርዎ? ሕቶ ድገምለይ። ህዝባዊ ሰራዊት ሓፈሻዊ ውጥኑ ዛዚሙ ንዛዛሚ ኲናት ኣበይን መዓስን ጀሚርዎ? ዛዛሚ ኲናት ብግንባር ደቀምሓረ እዩ ጀሚርዎ። ካልኣይ ከኣነ ስምምዓት ምስ ወያነ ብምግባር። ሕቶ ኣስተብህለላ። ንዛዛሚ ኲናት ኣበይን መዓስን እዩ ጀሚርዎ ህዝባዊ ሰራዊት? ኣበይን? መዓስን? ንዛዛሚ ኲናት ብግንባር ደቀምሓረ እዩ ጀሚርዎ። ዕለት 19 ክሳብ 21 ኣስመራ ገጹ ከይዱ ማለት እዩ። ሕራይ ተመስገን፣ ሰለስተ ነጥቢ ረኺብካ ኣለኻ። እታ ቦታ ደቀምሓረ ረኺብካያ ኔርካ፣ ዕለት ግን ቁሩብተይ። ስለዚ ዛዛሚ ኲናት ኣብ ደቀምሓረ እዩ ተጀሚሩ ብዕለት 19 ግንቦት 1991። ሰለስተ ነጥቢ ረኺብካ ኣለኻ። ሕራይ ኻልድ ዑስማን፣ ካልኣይ ደረጃ ሒዝካ ኢኻ ናብ ካልኣይ መድረኽ ሓሊፍካ ዘለኻ ኻልድ። ንዓይ ከኣ እንታይ ክትብለኒ ውዒልካ? ኣነ ብዙሕ እዚኣ ሕጂ ከም እንታይ ከም ብልሓት ዲኻ ሓሲብካ ብዙሕ ኣየጽናዕኩን ኢልካ ንኹሎም ኣደናጊርካዮም። ጽቡቕ መጥቃዕቲ። ከምቲ እንታይ ኢሉ ጀነራል ፊሊጶስ፣ ውግእሲ ስነ ፍልጠት ዘይኮነስ ስነ ጥበብ እዩ ኢልዎ። ንስኻ ከምኣ ጌርካ ኢኻ ኣቲኻዮ ምሽ? ኣጋጣሚ። ኣጋጣሚ ደሓን ዝኾነ ሕቶታት ስለ ዝጸንሐ ከይከውን። ኣካይዳ ናይ ህዝባዊ ሰራዊት ተጠቂምካ እምበር ብኩሊቶም። ወይ ዕውት እዋ ርኢናዮ እንዲና። ኦኬ። ጽቡቕ። ኻልድ ዑስማን፣ ናብ ሕቶና ክንሰግር ኢና። ሕቶ ቁጽሪ 1። ኣረ። ኣስተብህል። እቲ ብዘመቻ ምጽዋዕ ዝፍለጥ ካብ 1 ክሳዕ 3 መጋቢት 1990 ዝተፈነወ ቀዳማይ መጠን ሰፊሕ መጥቃዕቲ ኣበየናይ ወገን ዝሽፍን ነይሩ? ኦኬ፣ ብየማንን ጸጋምን ናይ ግንባር ጊንዳዕ ዝተፈጸመ እዩ ነይሩ መስለኒ፣ I think so። እታ ሕቶ ጽቡቕ ጌርካ ረኣያ ካልድ። ኦኬ፣ ኣብ በዓል ደንጎሎ ክኸውን። ሕራይ፣ እታ መልሲ ረኸብካያን ካልድ። ዘመቻ ምጽዋዕ፣ እቲ መጥቃዕቲ ኣበይ ወገን ይሽፍን ነይሩ እያ ነይራ እታ ሕቶ። ግንባር ጊንዳዕ ብምስባር ብሰሜናዊ ባሕሪ ንመንተብለን ሰለሙናን፣ ብጸጋማይ ክንፊ ከባቢ ኩበ፣ ብየማናይ ክንፊ ከባቢ ርእሲ ዓዲ ዝሽፍን ነበረ። ሕራይ ሳሌም። ናብ ሕቶ ቁጽሪ 2 ንሰግር ኣለና። ኣብ 20 ግንቦት 1991 ካብ ዓዲ ጎልጎል ናብ ኣምሁር ኣብ ዝወስድ ሰሜን ካብ ትኹል ኣብ ዝርከብ ሓጸርቲ ኩጆታት ምስ በጽሐት ብጸላኢ ከቢድ ማህሰይቲ ዘጋጠማ ኣሃዱ ህዝባዊ ሰራዊት ጥቀሲ። ሓንቲ እያ ተዓድልኪ፣ ሕስብ ኣቢልኪ መልሲ። ክፍለ ሰራዊት 16። ሙሉእ መልሲ። ሕራይ፣ ስለዚ ሓንቲ ቦጦሎን ናይ ክፍለ ሰራዊት 16 እያ። ሳሌም ሙሉእ መልሲ ረኺብኪ ኣለኺ። ሕራይ ኦርዮን፣ ናባኻ ይሰግር ዘለኹ። ሕራይ። ሳሌም ኣይገድፈካን እያ ትብለካ ዘላ። ዳሕራይ መንኩም እዩ እቲ ዛዛሚ ኲናት ክትኩሶ እንድዒ። ደሓን ንሪኦ ኢና። ክልቴና ተኸድና እውን ጸገም የብሉን። ምሽ ካልእ እንዲዮም መወዳድርትና ደሓር። ዛዛሚ ኲናት መን እዩ ክትኩሶ ክንሪኦ ኢና። ክልቴና ኮይንና ነውቶም። ሕራይ ኦሬን፣ ሕቶ ቁጽሪ 2 ንኸይድ ኣለና። ኣስተብህል። እቲ ኣብ መፋርቕ ነሓሰ 1983 ብስዕረት ሰራዊት ደርግ ዝተዛዘመ ሰላሕታ ወራር ንሰራዊት መግዛእቲ ኢትዮጵያ ኣብ ዝተዳኸመ ደረጃ ከውርዶ እንከሎ፣ እቲ ህዝባዊ ግንባር ዝረኸቦ ዓወታት ጥቀስ። ጸላኢ ከባቢ ኣጆኻ ኦሬን፣ ግዜኻ ተጠቀመሉ። ዋላ ሓንቲ no idea። ፈትን። ሕራይ ኦርዮን፣ መልሲ ረኸብካያን። ንጸላኢ ብብረቱ ብጥይቱ ትብል ኩሉ ሰብ ዝፈልጣ እዩ ምሽ? እቲ ኣብ መፋርቕ ነሓሰ 1983 ህዝባዊ ግንባር ዝረኸቦ ዓወታት ምስ ንዕዘብ፣ እቲ ቀዳማይ፣ ካብ ጸላኢ ኣጽዋርን ተተኮስትን እናመንዝዐ ናይ ተኹሲ ዓቕሙ ኣጎልቢቱ። ካልኣይ፣ ኣብ ደጀኑ ዘካይዶ ዝነበረ ዝተፈላለየ ስርሓት እናዕበየ መጺኡ። ሳልሳይ፣ ሎጂስቲካዊ ዓቕሙ እናዓበየ መጺኡ። ራብዓይ፣ ውዳበን ናይ ምግባር ዓቕሙን እናዓበየ መጺኡ። ሕራይ ተመስገን ሚካኤሉ፣ ናባኻ እየ ቅድሚ ምሕታተይ። ታሪኻዊ ውድድር ወይ እዚ ውድድር ክትዳለው እንከለኻ ዘጋጠሙኻ ድቃስ ለይቲ ዶ ስኢንካ ቀኒኻ ዋላ ከመይ ኢኻ ኣሕሊፍካዮ? እወ፣ ማለት እቲ ምዕዋትን ዘይምዕዋትን ናይ መዓልትን ናይ ዕድልን እዩ። ግን እቲ ታሪኽ መሳጢ እዩ፣ ምሽ ኣሎ? ሕጂ ግድን ዕለታት ናይ ምፍላጥ ገለ ኣይኮነን። እቲ ታሪኽሲ ደጋግሞ እዩ ዝመጸካ። ብጣዕሚ ደስ ኢሉኒ ኣንቢበዮ። ሕራይ፣ ጽቡቕ። እሞ ናብታ ካልኣይቲ ሕቶና ክንከይድ ተመስገን። ኣብ ጸጋማይ ግንባር ጊንዳዕ፣ እታ ኣብ 25 ለካቲት ኣብ ትሕቲ ደርግ ኣትያ፣ ድሕሪ መሪር ውግእ ብመጋቢት ኣብ ትሕቲ ቁጽጽር ህዝባዊ ግንባር ዝኣተወት ስትራቴጂካዊት ቦታ ወይ ጎቦ መን ትበሃል? ኩቤ። ሙሉእ መልሲ። ስትራቴጂካዊት ጎቦ ኩቤ። ሙሉእ መልሲ፣ ሙሉእ መልሲ። ተመስገን መሪና ኣይተኻኣልካን፣ ኣይተኻኣልካን። ፈሊጡ እዩ፣ ትሪእዎ ኣለኹም ምሽ ዶ? ናይ ዕድል ጉዳይ ኢሉ የጥቅዓኩም ኣሎ። ሳሌም፣ ሓልዎ ኢኹም። ተመስገን። ኦርዮን ኢዱ ጣሚሩ ርእየካ ኣሎ፣ ዳሕራይ ይገድፈካኒ። ዘለና ካብ ማይ ነፍሒ እንዳመፀ ክደርፍ ገለገለ ኢና ንፋለጥ። እፈልጦ እየ፣ ሕጂ መዓት ውህላል እዩ ዘሎ። ክምለሰካ እየ ዳሕራይ፣ ብዙሕ ኣለካ። ምለሰ ንኦርዮን። ሕራይ ካልድ፣ ኣብ ካልኣይቲ ሕቶና ንኸይድ ኣለና። ድሕሪ ዛዛሚ ኲናት ሰራዊት መግዛእቲ ኢትዮጵያ ተሳዒሩ ክበታተን ኣብ ዝጀመረሉ እዋን ቁጽሪ ምሩኻት ምዉታን ጸላኢ ክንደይ ነይሩ? ኣስታት 150 ዶ ይኸውን? ሕራይ ካልድ፣ እታ መልሲ ረኸብካያን። እታ ግቡእ መልሲ ኣስታት 114,000 ሰራዊት ተማሪኾም፣ 16,000 ድማ ሞይቶም። ሳሌም፣ ናባኺ ምለስ ኣለኹ። ሳሌም፣ ድምፃዊት ሳሌም። ኣቤት። ኣንተይ ኣብታ መድረኽ መምህር ሳሌም ገዲፍና፣ ሕጂ ናብ ድምፃዊት መፂና። ኩሉ ሰብ ኣስሚዕኒ እንድዩ ብጀካኺ። ሕጂ ሓንቲ ክሓተኪ እየ። ካብታ ተጋዳላይ ኣልቡምኩም ሓንቲ ማይ ቤት ወላ? ናይ ድምፃዊት ኣብርሀት ኣንከረ ወይኖ ትብል ጽቡቕ ተቐባልነት ዝረኸበት ቁሩብ ፓርት ከስምዓኪ። ብሩህ ገጽኪ ናበይ ኣቢሉ ክቡር ስምኪ ተኸዊሉ ለሰታትኪ ተመንጢሉ ኣጆኺ ወይኖይ ሓላፋይ ኩሉ ንጥፍኣትኪ ዝሓለነ ንመሰልኪ ዝኾነነ መን ክሓልፎ ብዘይ ኣነ ኣለኹልኪ እንዶ ፈዳይት ሕነ ግዳያት ገይርዎም ሚልዮናት ህዝብኺ ምቕታል ዕላምኡ ገቢቱ ሃብትኺ ኣየ ፋሽሽቲ ደም ሰብ ዝሰዲ። እታ ወረ እንታይ ደኣ እዚኣ ቀጸልክያ እታ ማይክሮፎን። ሕቶ ተትኾንካ ከምዚኣ ምገበርክያ ነይርካ። ነጥቢ ትመቕልዮ ዲኺ ሳሌም? ዝተቐበለልኪ ትመቕልዮ ኢኺ። ከነርክቦ እሞ ሽዑ ንሪኦ። ሕራይ ሳሌም፣ ናብ ሳልሰይቲ ሕቶና ንኸይድ ኣለና። ክልተ ካብ ዕላማታት ናይቲ ብወፍሪ ደንከል ዝፍለጥ ህዝባዊ ግንባር ኣብ ለካቲት 1991 ዝወጠኖ ወፍሪ ጥቐሲ። እቲ ሓደ ነቲ ተሪፉ ዝነበረ ናይ ጸላኢ ሓይሊ ምድኻምን ጠቕሊልካ ምጥፋእን፣ ብኡ ጌርካ ድማ ነተን ዝተረፋ ኣብ ትሕቲ ጸላኢ ዝነበራ ሓራ እንዳገበርካ ዓወትካ ምጭባጥ እዩ ነይሩ መስለኒ። ሕራይ ሳሌም፣ እታ መልሲ ረኸብክያን። ስለዚ ዕላማታት ናይ ወፍሪ ደንከል ምስ ንርኢ፣ እቲ ቀዳማይ ካልኣይ ኣብዮታዊት ሰራዊት ደርግ ሓይሉን ኣቃልብኡን ከም ዝመቓቐል ምግባር፣ ከም ካልኣይ ኣብ ግንባራት ደቡብን ጊንዳዕን ኣሰሊፎም ነበረ ክፍለ ጦር ናብ ደንከል ከም ዝግዕዝ ምግባር፣ ከም ሳልሳይ እውን ንዛዛሚ ኲናት ምቹእ ኩነታት ምፍጣር ብዝብል ዕላማ እዩ ተበጊሱ ማለት እዩ። ኦርዮን? ኣርያ ኦርዮን ሳልሕ፣ ሳልሰይቲ ሕቶና ንኸይድ ኣለና። ድሕሪ ምፍራስ ግንባር ደቀምሓረ፣ ኣብ ኣስመራን ከባቢኣን ናይ ዝተማረኹ ሰራዊት መግዛእቲ ኢትዮጵያ ቁጽሪ ክንደይ ነይሩ? ኣብ ኣስመራን ከባቢኣን? 21,000። ሕራይ ኦርዮን፣ መልሲ ረኸብካያን። ሕራይ፣ ስለዚ ድሕሪ ምፍራስ ደቀምሓረ ኣብ ኣስመራን ከባቢኣን ካብ ዝተማረኹ ሰራዊት መግዛእቲ ኢትዮጵያ 13,000 እዮም ነይሮም። 21,000 ካብ ክሳድ ዒቃ፣ 80,000 ኣብ መንገዲ ከረን ባርካን። ስለዚ እታ ቅንዕቲ መልሲ ረኸብካያን ኦርዮን። ቀጺለ ናብ ተመስገን ሚካኤሉ። ተመስገን፣ ናብ ሳልሰይቲ ሕቶና ንቕጽል ኣለና። ስርሒት ፈንቅል ብሓርነት ድሕሪ ምዝዛሙ፣ ስርዓት ደርግ ካብ ማእከል ኢትዮጵያ ብነፈርትን ኣጽዋርን ሰራዊት እንዳደረበ፣ ግንባር ጊንዳዕ ክሰብር ትንፋስ ዘይህብ መጥቃዕቲ ኣካይዱ። ዕላማ እዚ መጥቃዕቲ ጥቐስ። እወ፣ እቲ እንኮ ካብቲ ስዕረት ከድሕኖ ዝኽእልሲ መገዲ ምጽዋዕ ኣስመራ ምኽፋት እዩ። እቲ ቀንዲ ዕላማታቱ ከዓኒ ዳግም ንምጽዋዕ ንምምላስ። ቀጽል ተመስገን፣ ግዜ ኣለካ። ፈትን፣ ፈትን። ተጠቀመሉ ግዜኻ፣ ፈትን። ስለዚ ተመስገን፣ ክልተ መልሲ ረኺብካ ኣለኻ። ቀንዲ ዕላማታት ናይዚ መጥቃዕቲ፣ እቲ ቀዳማይ ንግንባር ጊንዳዕ ሴርካ መስመር ምጽዋዕ ምቁጽጻር፣ እቲ ካልኣይ ግንባር ጊንዳዕ ድሕሪ ምፍራስ ብጎላጉል ሰምሃር ንሰሜን ብምግስጋስ ሰራዊት ህዝባዊ ግንባር ሳሕል ከይተመልሰ ከርዲንካ ምድምሳስ ዝብል ዕላማ እዩ ነይርዎ። ኻልድ ዑስማን፣ ናባኻ መጺአ ኣለኹ። ሕቶ ቁጽሪ 3። ኣስማት ናይቶም ብተጋሩ ምልሻ ዝቖሙ፣ ትግራይ ሓራ ምስ ኮነት ምስ ኣብያታዊት ሰራዊት ብምዃን ኣንጻር ህዝባዊ ግንባር ዝተዋግኡ ሰለስተ ብርጌዳት ስመ። እስከ ሕቶ። ኣስማት ናይቶም ብተጋሩ ምልሻ ዝቖሙ፣ ትግራይ ሓራ ምስ ኮነት ምስ ኣብያታዊት ሰራዊት ብምዃን ኣንጻር ህዝባዊ ግንባር ዝተዋግኡ ሰለስተ ብርጌዳት ስመ። ሕራይ፣ ግዜ ኣኺላ ኣላ ኻልድ። ስለዚ እቶም ኣብቲ ሽዑ ዝነበሩ ብርጌዳት፣ ብርጌድ ኣሉላ፣ ብርጌድ ዮውሃንስ፣ ብርጌድ ካሌብ ብዝብል ሽም እዮም። ሕራይ ሳሌም፣ ሳሌም፣ ናይ መወዳእታ ሕቶና ኢና ንኸይድ ዘለና። ሕቶ ቁጽሪ 4፣ ሃዲእኪ ኣስተብሂልኪ ግዜ ተጠቂምኪ መልስዮ ኢኺ። እቲ ብግንባር ደቀምሓረ ዝጀመረ ዛዛሚ መጥቃዕቲ፣ በተን ኣብቲ ግንባር ተመዲበን ዝነበራ ክፍላተ ሰራዊት ምስ መካናይዝድ ብርጌድ 73ን 34ን ከምኡውን ካልኦት ወሃብቲ ደገፍ ኣሃዱታት እዩ ተፈጺሙ። ኣብዚ ዓውደ ውግእ ብሙሉእ ዓቕሚ ሰብን ኣጽዋርን ዝተዋግኣ ክፍላተ ሰራዊት ህዝባዊ ግንባር መነመን ነይረን? ክፍለ ሰራዊት 85፣ ክፍለ ሰራዊት 52፣ ክፍለ ሰራዊት 61። ክፍለ ሰራዊት 70። ሕራይ ሳሌም፣ ሰለስተ ነጥቢ ረኺብኪ ኣለኺ። እተን ሰለስተ ክፍለ ሰራዊታት ኣውጺእኽየን ኢኺ። ክፍለተ ሰራዊት 16፣ 52፣ 70፣ 85 እየን ነይረን። ሕራይ ኦርዮን፣ ናይ መወዳእታ ሕቶና እያ። ጽቡቕ ዕድል። Thank you። ሕቶ ቁጽሪ 4። ኣስተውዕል። ቁጽሪ 4፣ ካብ ኣሰናዳእቲ ዛንታታት ተመክሮ ገድሊ፣ ቅጺ 4 መፈጸምታ፣ ክልተ ስመ። ኣጆኻ። ሓደ ኣኸድር። ሰለሙን ድራር። ግዜኻ ትፍትን ትኽእል ኢኻ ኦሬን። ሰሎሙን ድራር፣ ኣኸድር። ተጠቀመለን ኣስማት። እዚ ወላ ሓንቲ። ኣጆኻ፣ ኣጆኻ፣ ኣጆኻ። ሕራይ ኦሬን፣ ሓንቲ ነጥቢ ረኺብካ ኣለኻ። ስለዚ ናይዚኦም ኣሰናዳእቲ ሰሎሙን በርሀ፣ ቁርተይ ሽም ኣቦ ተጋጊኻ፣ ኣኽድር ኣሕመዲን፣ ጥዑምዝጊ ተስፋይ እዮም ሰለስቲኦም ኣሰናዳእቲ ነይሮም። ሕራይ ተመስገን ሚካኤሉ፣ ናይ መወዳእታ ሕቶ ናይ ተመስገን፣ ጽቡቕ ዕድል። ሕቶ ቁጽሪ 4፣ ንህዝባዊ ሰራዊት ካብ መድረኽ ምክልኻል ናብ መድረኽ ጀላነት ካብ ዘሰጋገሩ ዓበይቲ ክልተ ዓወታት ጥቐስ። እወ፣ መድረኽ ጃላነት ቀንዲ ዘሳገረዎ ዓወታት ተሰነይን ዓለግድርን፣ ምኽንያቱ ብኣጽዋር ዓቕሚ ደሊቡ መድረኻት ናይ ተሰነይን ዓለግድር እዮም። ቀጽል፣ ቀጽል። ደሓር ከኣኒ ኣብ ዝተፈላለየ እዋናት ካብቲ ዝሓለፈ ወራራት ዓቕምታት ናይ ኣጽዋር ገይሩ ናይ ጸላኢ ሓይሊ ከኣ ብኡ መንጽር ደኺሙ። ሕራይ ተመስገን፣ ክልተ ረኺብካ ኣለኻ። ንህዝባዊ ሰራዊት ካብ መድረኽ ምክልኻል ናብ መድረኽ ጀላነት ካብ ዘሰጋገርዎም ዓበይቲ ክልተ ዓወታት ምስ ንርኢ፣ እቲ ቀዳማይ ምድምሳስ ኣብ ሰሜናዊ ምብራቕ ሳሕል ንልዕሊ 5 ዓመታት ዓሪዱ ዝነበረ ብውቃዊ እዝ ዝፍለጥ ሰራዊት ደርግ፣ ከም ካልኣይ ከኣ ምድምሳስ ናይቲ ኣብ ዓሊ ግድርን ተሰነይን ዓስኪሩ ዝነበረ ሓይሊ ጸላኢ እዩ። ኣብዚ ግዜ እዩ ከኣ ንመጀመርታ ግዜ መግዛእቲ ኢትዮጵያ ወይ ደርግ ህላውነቱ ኣብ ኤርትራ ክቕጽል ድዩ ኣይክቕጽልን ኣብ ጥርጣረ ዘእተወሉ ግዜ እዩ ነይሩ። ሕራይ ካልድ፣ ናባኻ ክሰግር እየ። ካልድ፣ ናይ መወዳእታ ሕቶና እያ። ጽቡቕ ዕድል እምነየልካ። ኣስተብሂልካ፣ ቀስ ኢልካ ግዜኻ ተጠቂምካ መልሳ። ሕቶ ቁጽሪ 4፣ ብዘይካቲ ኣብ ውግእ ዝዓነወ ኣጽዋር፣ ሰለስተ ሱዳን ዝኣተዋ ታንክታትን ገለ መካይንን፣ ኩሉ ዕጥቂ ካልኣይ ኣብዮታዊ ሰራዊት ኢትዮጵያ ኣብ ትሕቲ ቁጽጽር ህዝባዊ ሰራዊት ሓርነት ኤርትራ ኣትዩ እዩ። ካብቲ ዝተማረኸ ኣጽዋር ሰለስተ ጥቐስ፣ ዓይነትን ቁጽርን። ኦኬ፣ ሚሳይላት፣ ጸረ ነፈርቲ። ዓው በል፣ እታ ማይክሮፎን ኣቕሪብካ ዓው። ሚሳይላት፣ ረሻሻትን ቢኤማትን ዶ ክኾኑ ይኽእሉ? ፈትን ኣጆኻ። ፈትን ካልድ። ሕራይ ካልድ ዑስማን፣ እታ መልሲ ረኸብካያን። ካብቲ ኣብቲ ግዜ ዝተማረኸ ኣጽዋር ምስ ንዕዘብ፣ 200 ታንክታት፣ 50 ናይ 130 ሚሊ ሜተር መድፍዕ፣ 1701 ናይ 122 ሚሊ ሜተር መድፍዕ፣ 44 ቢኤም 21፣ 18 ቢኤም 24፣ 127 ዙ 23፣ 1038 ሞርታራት፣ ካልእ ብርክት ዝበለ ማእከላይን ፎኪስን ኣጽዋርን ተማሪኹ። ሕራይ ዝኸበርኩም ተወዳደርቲ፣ የቐኔልና። ናይ ካልኣይ መድረኽና ወዲእና ኣለና። ሕራይ ዝኸበርኩም ተኸታተልቲ፣ ተመሊስናኩም ኣለና። ኣብዚ ናይ ካልኣይ መድረኽ ውድድራት ዘካየድናዮ ብማዕረ ነጥቢ ሒዞም ዝመጹ ክልተ ተወዳደርቲ ኣለዉና። ስለዚ ነዚኦም ተወዳደርቲ ናይ መፈላለዪ ዝኸውን ውድድር ክህልወና እዩ። ቀዲመ ድምፃዊት ሳሌም ጎይትኦም ናብ መድረኽ፣ ብምቕጻል ድምፃዊ ኦሬን ሳልሕ። ሕራይ፣ ሳሌም ጎይትኦም፣ ኦሬን ሳልሕ፣ እንኳዕ ናብዚ ኣብቅዓኩም። ናብ ምንታይ? ናብ ምፈላለይ? ኣብ ምፍልላይ፣ እወ፣ እንታይ ደኣ? ኣሜን። ኣሜን። ግን ከኣስ ኣይንፈላለ ኢና ንብል ከም ኤርትራውያን። ኣይትፈላለዩ በጃኹም። ሳሌም ግደፊ፣ ኣይተጥቅዒ። ፌር ፕሌይ ዳ። ኦሬን ክነግረካ ካብ ተመክሮ ማለት እዚ ስቕ ዝብል ሰብ ሓደገኛ እዩ። ብጣዕሚ። ሓደገኛ እያ። እዞም ገረታት ኮይና ንህሰ። ከይትገድፋ። ሳሌም። እዋእ፣ ኣጀማምርኡሲ ብጣዕሚ እዩ ሓያልን ንጡፍን ነይሩ። ናይ ዝጎየኻ ግን ኣይኮነን መስለኒ። ኣርኪብናዮ ኸዓ ንሕና። ኣካይዳ ኣባ ጎብየ። ቀስ። ጽቡቕ፣ ኣብ ቀጻሊ ተጠቀመላ ኢኻ ከም ምኽሪ። ሳሌም ክጅምር እየ። ካብ 1 ክሳብ 4 ቁጽሪ ክትመርጺ ኢኺ። 3። ሕራይ። ሕራይ ሳሌም። ህዝባዊ ግንባር ብ17 መጋቢት 1990 ንፈለማ ግዜ ናብ ማዕረፎ ነፈርቲ ኣስመራ 80 ቦምባታት ከቢድ ብረትን ኣዝኒቡ። እዚ ቦምባታት ካብ ዝወድቀሉ ከባቢታት ኣርባዕተ ጥቐሲ። ሆስፒታል ገጀረት፣ ጸጸራት፣ ከባቢ ሆስፒታል ማለት እዩ። ሰምበል። ፎሮብያ። ኣጆኺ ሳሌም። ሰምበል ኢለያ እየ። ሕራይ ሳሌም፣ ሙሉእ መልሲ፣ 4 ነጥቢ ረኺብኪ ኣለኺ። ብጽቡቕ ሓያል ጎንታትኪ ክትቕጽሊ ዘለኺ። ሕራይ ኦሬን፣ ካብ 1 ክሳብ 4 ብጀካ 3። 4፣ 4። ኦኬ። ሕራይ ኦሬን፣ እቲ ብህዝባዊ ግንባር ንግንባር ሰገነይቲ ካብ 28 ግንቦት ክሳዕ 30 ሰነ 1990 ንምፍራስ ዝሓንጸጾ ውጥን መጥቃዕቲ በብምዕራፍ ዝትግበር ብክልተ መኣዝን ዝፍጸም ነበረ። ዕላማ ናይቲ ቀዳማይ መኣዝን ወይ መድረኽ መጥቃዕቲ ጥቐስ። ቀዳማይ መኣዝን፣ ጽርግያ ሰገነይቲ ደቀምሓረ በቲኽካ ብኸባቢ ዓላ ንዝውርወር ዘሎ ጎቦታት ሒዝካ ዝያዳ ናይ መጥቃዕትን ቦታታት ምሕያዝ ማለት እዩ። ግዜኻ ክትጥቀመሉ። ብድሕሪኡ ብኡ ኣቢልካ ብኸባቢ ዓዲ ሮሶ ምስ ዘሎ ሰራዊት ተኣሳሲርካ ድማ ንላዕሊ ምጽጋዕ፣ ንከበሳ ምድያብ ማለት እዩ። ሕራይ ኦሬን፣ 3 ነጥቢ ረኺብካ ኣለኻ። ስለዚ እቲ መጥቃዕቲ ናይ ቀዳማይ መኣዝን ማለት እዩ። ግንባር ሰገነይቲ ኣፍሪስካ ናብ ደቀምሓረ ምግስጋስ። ካልኣይ፣ ኣብ ከባቢ ማይ ዕዳጋ፣ ሓሊቦን ኣፈልባን ዘሎ ኣገደስቲ ቦታታት ምቁጽጻር። ሳልሳይ፣ ካብ ኣፈልባ ናብ ዓላ ዝውርውር ገዛኢ ታባታት ምቁጽጻር። ሕራይ የቐንየልና ዝኸበርኩም ተወዳደርቲ። ሳሌም፣ እንኳዕ ሓጎሰኪ። ሓጎስ ኩላህና። ብጣዕሚ ተሓጒስኪ ኣለኺ። እወ፣ ነዚ ደጀን እዚሲ ብሓንቲ ነጥቢ ምብላጸይሲ። ካባኻ እየ ወሲደዮ እዚ። ካባኻ እየ ወሲደዮ። ሕራይ እሞ መፋነዊ ንኦርዮን ደኣ ሓንቲ ደርፊ ዘይንጋብዞ መእተዊ ቦትኡ። እንታይ ዓይነት ደርፊ ማለት እዩ? ደስ ዝበለኪ። ናይ ታሓጓስ፣ ተሓጒስክኒ ሕጂ ናባኺ ምርጫ። ሽም እስክትሽም ኣሃ፣ ሽም እስክትሽም ኣሃ፣ ኣታ ዝዓወት ክንደይ ይጥዕም። ገለ። ሕራይ ዝኸበርኩም ተወዳደርቲ የቐኔልና። የቐኔልና። ስለዚ ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ ናይ ካልኣይ መድረኽ ውድድር ሞያውያን ድምፃውያን ኣብዚ ዛዚምና። ኣብቲ ካልኣይ ክፋል ክሳዕ ንራኸብ ሰላም። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ።